ፊልምና ዝጅምር ባዕሎም ንባዕሎም ክቀራረቡ ዘይደልዩ ነገር ግን ኣብ ሓደ ደሴት ሓቢሮም ዝነብሩ ክልተ ናይ ክላስ ተምሃሮ ኢና ክንርኢ። ብሂወት ንምጽናሕ ሓቢሮም ካብ ምንባር ወጻኢ ካሊእ መማረፂ ኣይነበሮምን። ኣብቲ ደሴት ኣብ ዝጸንሕሉ እዋን ኣብ መንጎኦም እንታይ ተፈጢሩ ኣብዚ ታሪክ ንሪኦ ይኸውን። ታሪክና ዝጅምር ኤማ እትበሃል ደስተኛ ጎረዞ ብንግሆ ተላዒላ ንትምህርቲ እትዘጋጆ ካብ ትምህርቲ ቤቶም ውሽጢ ጎበዛት ካብ ዝበሃሉ ተምሃሮ እቲ ሓንቲ እያ። ብጣዕሚ ዘኽብርኣን ዝፈትዋን ብዙሓት መሓዙት ድማ ኣለዋ። ብኻሊእ ገጽ ድማ ዲን ዝተባሃለ ሰነፍና ምንም ዘይጭነቕ ወዲ ኣሎ። ዲን ካብ ኤማ ብጣዕሚ ዝተፈለየ እዩ። ኣርፊዱ ይትስእ ስኑ በሪሹ ድማ ናይ ሞባይል ጌም ንምጽዋት ኮፍ ይብል። ብተመሳሳሊ ሰዓት ናይ ኤማ ኣዶ ባርባራ ኤማና ንእሽተይ ሓፍታ ስቴሲ ናብ ትምህርቲ ቤት ኣብፅሐተን ኤማ ጓልክላሳ ቆልዓ ረኺባ እናተዛረበትና ኣለወት። ንእሽተይ እንተይጸንሐ ድማ ስቴሲ ዝተባሃለ ወዲ መፅኡ ሰላም ኤማ በላ። ሊዝ ድማ ብፍጥነት ምሻፍ ጀመረቶም። ኤማ ድማ ሓፈረት። ኣብ ክላስ ምስ ኣተው መምህሮም መምህር ሚስተር ክርስቲያንሰን ናብ ሓደ ደሴት ጉዕዞ ከም ዘለዎምና ንግሆ ናብ ኣውቶቡስ ክኣትዉ ይነግሮም። ኣብ ምሳሕ ሰዓት ድማ ሊዝ እዚ ጉዕዞ እዚ ኤማና ስቴሲን ከመይ ከም ዘቀራርቦም እናቐለደት ተዛረበት። ነገር ግን ኤማ ኣብ ጉዕዞ እናተነትኩር ብምባል ተዛረበት። ኤማ ብድንገት ዲን ዝተባሃለ ወዲ ኣፕል ብንእሽተይ ካራ እናቆረፀ ርአቶ። መምህሩ ድማ ንምንታይ ካራ ሒዝካ ትመፅእ ብዝብል ቁጥዕ ብዝተመልኦ ዘረባ ናብ ርእሰ መምህር ወሰደቶ። ሊዝ ድማ ኣኸት ለቢላ ትርእዮ ዘለኺ ዲን ከምዚ ዓይነት ወዲ እዩ ብምባል ተዛረበታ። ኤማ ናብቲ ጉዕዞ ንክትኸይድ ስለ ዝተፈቐደላ ብጣዕሚ ደስተኛ ኮነት። ብኻሊእ ገጽ ዲን ናብቲ ጉዕዞ ክኸይድ ኣይደልን ብምባል ተዛረበ። ነገር ግን ወላዲኡ ኣብዚ ጉዕዞ ንክትሳተፉ ብዙሕ ፀየርና ኢና ብምባል ኣእመኑ። ሚስተር ክርስቲያንሰን ኩሎም ተምሃሮ ናብ ኣውቶቡስ ንክሳፈሩ ሓተቶም። ኤማ እናተሳፈረት ናለወት ስቴፊ ሰላም በላ። ሊዝ ድማ ከምዚ ብምባል ተዛረበታ። ኣብ ካሊእ ወዲ ግዜኸ ኣይትቕተሊ ምስ ስቴፊ ንሕሸክ ብምባል ተዛረበታ። ድሕሪ ነዊሕ ጉዕዞ ናብቲ ዝደልይዎ ቦታ በጽሑ። ኤማና መሓዙታ ናብ መሕመሲ ጌንዳ ብምእታው ማይ እናታረጨው ፃወታ ጀመሩ። ዲን ድማ ኣብ ሓደ ብራንዳ ኮይኑ ይጥምቶም ነበረ። ንኤማ ሓንቲ መሓዝኣ ብምምጻእ ኣብ ዝኾነ ጀልባ ዝኾነ ዝግጅት ኣሎ ብምባል ተዛረበታ። ኤማ ኣይኸድን ኢላ ነይራ። ነገር ግን መሓዙታ ገዲደን ወሰዳ። ኣብዚ ፓርቲ ምስ ኸደት ድማ ስቴቪ ምስ ካሊእ ጓል እናተሰዓዓመ ረኣያቶ። በዚ ልባ ዝተሰበረ ኤማ ካብቲ ፓርቲ ንክትወፅእ ወሰነት። ዲን ድማ ነዚ ኩነታት ኣብ ሓደ ቦታ ኮፍ ኢሉ እናተዓዘቦ ነበረ። ክትሓልፍ ከላ ኤማ ድማ ከምዚ ብምባል ተዛረባ። ፍቕረኛኺ ብጣዕሚ ዝተስማዕምዖ ይመስል ብምባል ተዛረባ። ኤማ ድማ እዚ ጉዳይ ኣይምልከተካን ብምባል ተዛረበቶ። ብድንገት ፖሊሳት መፅኦም ነቲ ፓርቲ ከበብዎ። ኣደንዛዥ እፅ ትጥቀሙ ኣለኹም ኢኹም ዝብል ጥቆማ በፂሕና እዩ ብምባል ድማ ኩሎም ተምሃሮ ናብ ሓደ ሰብሰብዎም። ኣብዚ ግርግር ማእኸል ኤማ ተንሸራቲታ ናብቲ ባሕሪ ኣተወት። ዲን ነዚ ምስ ረኣየ ድማ ብቐጥታ ናብቲ ባሕሪ ብምእታው ንኸድሕና ወሰነ። ካብቲ ባሕሪ ምስ ኣውፅኣ ድማ ናብ ንእሽተይ ጀልባ ሰቐላ። ነገር ግን እታ ንእሽተይ ጀልባ ምስታ ዓባይ ጀልባ ብገመድ ተኣሲራ ነበረት። ነዚ ዝረኣየ ዲን ድማ እቲ ገመድ ቆረፆ። ኤማ ንምንታይ ቆሪፅካዮ ብምባል ምስ ተዛረበቶ ድማ ኣነ ብፖሊስ ወረራ ክትሓዝ ኣይደልን፣ እቶም ፖሊሳት ምስ ኸዱ ናብቲ ዋና ጀልባ ቀልጢፍና ክንምለስ ኢና ብምባል ተዛረባ። ነገር ግን ነገራት ከም ዝሓስብዎ ኣይነበረን። እታ ጀልባ ሞተር ኣይነበራን። ብድንገት ድማ ዓብዪ ማዕበል ወቕዖም። እታ ንእሽተይ ጀልባ እናወፃእ ሙሉእ ለይቲ በቲ ማዕበል እናተወቕዑ ሓደሮ። ንግሆ ባሕሪ ረጊዑ ኣሎ። ነገር ግን ኣብ ምንታይ ከባቢ ከም ዘለዉ ፍጹም ኣይፈልጥዎን። ዲን ሓገዝ ንምርካብ ስልኪ ክድውል በለ። ነገር ግን ስልኩ ኣብ ገዛ ከም ዝገደፋ ተረድአ። ሞባይል ላትክደ ብምባል ድማ ተቐበላ። እንተረኣየ ግን ኔትወርክ ኣይነበረን። ኤማ ብቁጥዕ ኣብታ ጀልባ ጸኒሕናተን ንኸውን ነይርና እዚ ጸገም እዚ ኣይመረኸበናን ነይሩ በለቶ። ኤማ ብርሕቐት ዝኾነ ደሴት ወይ መዕረፊ ቦታ ረኣየት። ንዲን ድማ ነገረቶ። ዲን ብፍጥነት ናብቲ ቦታ ብኢዱ እታ ጀልባ ምንቅስቓስ ጀመረ። ድሕሪ ብዙሕ ጻዕሪ ኣብቲ ደሴት በጽሑ። በቲ ሓደ ጎኒ ተዳኽሞም በቲ ሓደ ጎኒ ድማ ተሓጒሶም ኣብቲ መሬት ደቆሱ። ኤማ ብፍጥነት ኔትወርክ ምእላስ ጀመረት። ነገር ግን ምንም ኣይነበረን። ኣብዚ መንጎ እዚ ዲን ንእሽተይ ጀልባ ረኺቡ ውሽጣ ምስ ፈተሸ ምልክት ሓባሪ ሽጉጥ ድማ ረኸበ። ክልቲኦም ሓገዝ ንምርካብ ናብቲ ደሴት ተዘዋወሩ። ናብቲ ጫካ ውሽጢ ምስ ኣተው ዝገርም ፏፏቴ ወይ ካብ ላዕሊ ዝፈስስ ማይ ረኸቡ። ዲን ዋው ብጣዕሚ እዩ ዝገርም፣ ንመዘከርታ ፎቶ ሰኣሊ በላ። ኤማ ብቁጥዐ ናይ ብሓቂኻ ዲኻ ኣብ ዘይፍለጥ ቦታ ተደርቢና ንሽርሽር ዝመፃና መሲልካ ብምባል ተዛረበቶ። ዲን ግደፍ ኤማ ቢያንስ ብሓደ ነገር ደስተኛ ንምዃን መኩሪ መውፅኢ መንገዲ ክሳብ ነረክብ በላ።
እዚ ከምዚ እንዳሃለወ መምህር ክርስቲያንሰን ቦቶም ተምሃሮ ሕማቕ ተግባር ተናደደ፣ እቲ ካልእ ሽርሽር ድማ ሰረዞ። ሊዝ ናብ ሚስ ኮለር ቀሪባ ኤማ ካብ ትማሊ ምሸት ኣይረኣኽዋን ምስ ካልእ ሰብ ዝሓደረት መሲሉ ነይሩ ነገር ግን የላን በለታ። ሚስተር ክርስቲያንሰን ናይቶም ተምሃሮ ስም ዝርዝር እንትፅውዕ ኤማ ብቻ እንተይኮነትስ ዲን እውን ከምዘየለ ተረድአ። እቶም ፖሊሳት ብምፅዋዕ ድማ ናይ ኤማ ኣዕረኽቲ ምሕታት ጀመሩ። ምናልባት ናብ ባሕሪ ዶ ኣትዮም ክኾኑ ብምባል ድማ ተዛረቡ እቶም ተምሃሮ። እቲ ፖሊስ ድማ ክኸውን ይኽእል እዩ ናብ ባሕሪ ኣትዮም እንተኾይኖም ግን ንምርካቡ ከቢድ እዩ ብምባል ተዛረበ። እቲ ፖሊስ ናይ ዲን ወላዲ ጅኩና ናይ ኤማ ኣዶ ባርባራ ስለ ደቆም ተነገሮም ብፍጥነት ከይዶም ነቲ ርእሰ መምህር ጠየቑ። ነገር ግን እቲ ርእሰ መምህር ግልፂ መብራህርሂ ኣይነበሮን። ናብቲ ደሴት እንትንምለስ ጠቕጥቕ ኣብ ዝበለ ጫካ ጉዕዞኦም ቀጸሉ። ንሰዓታት ምስ ተጓዓሱ ናይቲ ደሴት ጫፍ ረኸብዎ። ዝረድኦም ሰብ ንምእላሽ ተስፋ ብምግባር ተንቀሳቒሶም ነይሮም። ነገር ግን ማንም ሰብ ኣይነበረን። ምንም ዓይነት መማረፂ ምስ ሰኣኑ ናብታ ጀልባ ጉዕዞ ጀመሩ። ነገር ግን እታ ጀልባ ኣብቲ ዝገደፍዋ ኣይጸንሐቶምን። ናይቲ ባሕሪ ማዕበል ሒዝዋ ኸይዱ ዝተረፈ ነገር እንተሃለወ ናይ ህይወት መድሐኒ ጃኬት ጥራሕ እዩ። ደኺሞም ተስፋ ቆሪጾም ዝገብርዎ ምስ ሰኣኑ ኮፍ በሉ። ምስ መሰየ ዲን ደረቕ ዕንጨይቲ ብምእላሽ ሓዊ ኣቃጸለ። ለይቲ ሙሉእ ኣብኡ ንምዃን ወሰኑ። ለይቲ ብዝነበረ ሓያል ንፋስ ኤማ እንትቅጥቀጥ ዝረኣየ ዲን ጃኬቱ ብምውፃእ ሃባ ንግሆ ዲን ተስአ። ነገር ግን ኤማ ኣብ ጎኑ የላን። ኣብቲ ጥቓ ባሕሪ ኣብ ሓሸዋ SOS ዝብል ጽሑፍ ፀሓፈት። እንታይ ትገብር ኣለኺ ምስ በላ ህይወተይ ንምድሓን ይምኩር ኣለኹ። ምግቢ ማይ ምርካብ የድልየና እዩ። ተዘይኮይኑ ንነዊሕ ግዜ ብሂወት ኣይንጸንሕን። ዲን ናብቲ ባሕሪ ክሕምስ ከደ ኤማ ድማ ብጸጥታ ተመልከተቶ። ናብቲ ሆቴል እንትምለስ ሚስተር ክርስቲያንሰን ናይ ኤማና ዲን ወለዲ ረኸቦም። ፖሊስ ብጥብቂ ይእልሾም ከምዘሎና ኣብቲ ባሕሪ ንእሽተይ ጀልባ ምልክት ከምዝረኸቡ እውን ነገሮም። ናይ ዲን ኣቦ ድማ ብግሊ ኣላሽ ቡድን ክቆፅር እየ ብምባል ተዛረበ። ነገር ግን ሚስተር ክርስቲያንሰን ፖሊስ ዝከኣለ ኩሉ ይገብር ኣሎ እዩ፣ ስለዚ ክንኣምኖም ኣለና ብምባል ኣመኖ። ናብቲ ደሴት እንትንምለስ ኤማ ማይ እናመልአት እናሃለወት ዝኾነ ሰብ ዝሪኣ ዘሎ መሰላ ግልጽ ግልጽ ብምባል ድማ ተስያ ኸደት። ዲን ንመጽለሊ ዝኸውን ቆጽላ መጽሊ ምእካብ ጀመረ። ኤማ ድማ ሓገዘቶ። ኣብቲ ጥቓ ባሕሪ ድማ SOS ዝብል ሓደ ጽሑፍ ፀሓፉ። ምናልባት ናይ ህይወት መድሕንቲ ኣካላት እንተረኣይዎ ብዝብል ተስፋ። ምግቢ ንምእላሽ እንትወፁ ድማ ዲን ባናና ረኸበ። ንኤማ ድማ ሃባ ሓቢሮም በልዑ። ኣብቲ ደሴት ዝነበረ ሓያል ሙቐት ክጻወርዎ ስለ ዘይከኣሉ ኤማ ነዊሕ ስረኣ ዝነበረ ቆምጣ ገበረቶ። ዲን ደኺምዎ ደቂሱ እናሃለወ ኤማ ድማ ኣብ ጎኑ ሕልፍ ኢላ ደቀሰት። ዲን ድማ ገጹ ብምዝዋር ሕቑፍ ኣበላ። ንጎ ኤማ ሻወር እናገበረት እናሃለወት ዲን ናይ ፀሓይ መከላኸሊ ቅብኣት ኣለክ ዶ ብምባል ጠየቓ። ንሳ ድማ ካብዚ ዝረሓቕ ሻወር እየ ዝገብር ዘለኹ በለቶ። ዲን ድማ ካብ ጎንኺ ኣይርሕቕን ክሕልወኪ እየ ብምባል ተዛረባ። ንሳ ድማ እሺ ችግር የብሉን ብምባል መለሰትሉ። ናብቲ ሆቴል እንትንምለስ ናይ ኤማ መጥፋእ ኣብ ዜና ወፂኡ ኣሎ። ፖሊስ ንወለዶም ምንም ተስፋ ከምዘየለና ኣስክሬን ምእላሽ ከምዝጀመረ ነገሮም። ናይ ባርባራ ልቢ ተሰበረ። ፊሊ ኣጆኺ ክንረኽቦም ኢና ብምባል ኣጽናዕናዓ። እዚ ከምዚ እናሃለወ ጃክ ሄሊኮፕተር ብምክራይ ባርባራ ተኸተላ። ኣብቲ ባሕሪ ዘሎ ማንኛውም ነገር ኣለሹ። ኣብቲ ደሴት ኤማ ቤተሰበይ ብጣዕሚ ናፊቖምኒ በለቶ። ዲን ዝዛረቦ ምስ ጠፍኦ ተንቀሳቐሰ። ናይ ሰብ ሽክና ርእሲ ድማ ረኸበ። ኤማ ብዝረኣየቶ ነገር ደንገጸት። እዚ ከማና ኣቕጣጫ ዝጠፍኦ ሰብ እዩ፣ ንሕና እውን ከምዚ ክንኸውን ኢና በለት ብፍርሒ። ዲን ንምጽንዕናዕ ኣይ እዚ ሰብ እዚ ዓሳ ዘፋፊ ክኸውን ይኽእል እዩ ወይ ድማ እጽ ኣዘዋዋሪ፣ ንሕና ከምኡ ኣይኮናን። ዝደልዩና ስለና ዝጭንቑ ቤተሰብ ኣለውና፣ ቤና ኣይኮናን። ብሂወት ክንተርፍ ኢና። ቃሊኣት ወልኸ ኣለኹ እመነኒ ብምባል ተዛረባ። ቅርብ ብምባል ድማ ሰዓማ። ኤማ እቲ ምስዓም ንመጀመርያ ግዜኣ እዩ ነይሩ። እናጸልመተ ምስ ኸደ ቀረበይቶም ካብ ልክዕ ሓለፈ። ኣብዛ ለይቲ ኤማ ንመጀመርያ ግዜ ፆታዊ ርክብ ፈጸመት። ንግሆ ምስ ነቕሐት ከባቢኣ ተመልከተት። ዲን ሰኣነቶ እና ስሙ ምጽዋዕ ጀመረት። ዲን ጉድጓድ እናቆፈረ ረኸበቶ። ተገረመት። እንታይ ትገብር ኣለኻ በለቶ። መልሲ ቅድሚ ምላሱ ተንሸራቲታ ወደቐት። እግራ ቆሲላ
ዲን ቆስላ ብምፅራይ ኣይዞኺ ዳሕና ኢኺ በላ ጸኒሑ ድማ ዲን ብመኪና ሓደጋ ዝሞተት ኣዲኡ ነገራ። ኤማ ዲን ሓዘን ብዝተመልኦ አንደበት ሱቕ ኢላ ኣዳመፀቶ። ብድንገት ማይ ምዝናብ ጀመረ። ዲን እናዘለለ እናተፃወተ እናሃለወ ኤማ ድማ ተሓወሰቶ። ስሒቖም ተፃዊቶም ቀልል ዝበለ ሓሪፍ ግዜ ኣሕለፉ። ዲን ኣብ ናይ ኤማ ፀጉሪ ኣበባ ገበረላ። ኤማ ድማ ሎማዓንቲ እውን ንፋስ ብዝተመልኦ ክሕጎስ ደልየ ኣለኹ በለቶ። እዚ ከምዚ እናሃለወ ካብ ዝጠፍኡ ሓደ ወርሒ ሓሊፉ ፖሊስ ሞይቶም እዮም ብምባል ኣለሻ ኣቋረፀ። ነገር ግን ናይ ኤማ ወላዲት እና ኣዕርኽታት ተስፋ ኣይቆረፁን። ዝርዝሮም ዝሓዘ ወረቐት በተኑ። ድሕሪ ሰሙናት ጃክ ኩሉ ዝኸኣልናዮ ጌርና ኢና ሕዚ ግን ናብ ገዛ ንመለሰሉ ሰዓት በፂሑ ኣሎ ብምባል ተዛረባ። ናብቲ ደሴት እንትንምለስ ዲን ንኤማ ኣዲኡ ዝነገረቶ ፀሓይ እንትትጠልቕ ዝወፅእ ኣረንጓዴ መብራህቲ ነገራ ሓቢሮም ንምእላሽ ድማ ኸዱ። እዚ ድማ ናይ ዕላማ ስምዒት ሃቦም። ሰሙናት ሓለፉ እናቐረቡ ኸዱ። ኣብቲ ደሴት ሓሪፍ ዝበሃል ግዜ ኣሕለፉ። ደስ ኣብ ዝበሎም ኩሉ ፍቕሪ ይሰርሑ። ሓደ መዓልቲ ኤማ ስለ ናይ ፍቕሪ ልምዱ ሓተተቶ። ዲን ክምስ ብምባል ቀደም ኣብ ትምህርቲ ቤት እናሃለኹ ብምባል መለሰላ። እናሰሓቑ እና ከመይ ርኢኽኒ ብምባል ንኤማ ሓተታ። ኤማ ድማ ክምስ ብምባል ጽቡቕ እዩ ነይሩ ብምባል ተዛረበቶ። ኤማ ተወሳኺ ልምዲ ይደሊ እየ ብምባል ጠይቐቶ። ዲን እውን ተስማዕምዐ። ፍራፍረ እናኣረዩ እናሃለዉ ብድንገት ናይ ኣውሮፕላን ድምፂ ሰምዐ። ዲን ብፍጥነት እናጎየየ ምልክት መውሃቢ ሽጉጥ ከምፅእ ኸደ። ነገር ግን ኣይረኸቦን። እታ ኣውሮፕላን ድማ ኸደት። ንሰሙን ተስፋ ቆረፁ። ኤማ ቦርሳ ምፍታሽ ጀመረት። ካልእ ንብረት እውን ጠፍአ። ተጨነቐት። ዲን ካልእ ሰብ ኣብዚ ኣሎ እዩ ኣቑሑና እውን ይሰርቕ ኣሎ ብምባል ተዛረበቶ። ተወሳኺ መዓልትታት ሓለፉ። ምንም ኣውሮፕላን የለን። ተስፋ ብምቑራፅ ኮፍ ኢሎም ምንም ናይ ምምላስ ተስፋ ከምዘይብሎም እና እቲ ኩነታት ኣሚኖም ንምቕባል በዚ ጫካ ሓቢሮም ንምንባር ተስማዕምዑ። ብቕፅበት ዲን ናይ እንስሳ ድምፂ ሰምዐ። ነቲ እንስሳ ንምእላሽ ድማ ናብቲ ጫካ ኸደ። ጥልቕ ኢሉ ናብቲ ጫካ ምስ ኣተወ ድማ ሓደ ዓብይ ፓንተር ረኸበ። ብፍርሒ ሃደመ። ድሕሪ ነዊሕ ድማ ዲን ናብ መሬት ወደቐ። ኤማ ምስ በፅሐት ዲን ብደም ተጨማሊቑ ካራ ሒዙ ነበረ። ንባዕሉ ክከላኸል ነቲ ጸሊም እንስሳ ከም ዝቐተሎ ድማ ተረድአት። ናይ ኤማና ዲን ቤተሰብ ብዘይንሶም ህይወት ንምቕጻል ሞከሩ። ነገር ግን ኤማና ዲን ኣብቲ ደሴት ዘሎ ህይወት ለመድዎ። ሰብ ከድሕነና እዩ ዝብል ተስፋ ገዲፎም ምህዳንና ባዕሎም ንባዕሎም ኣብ ጎጆኦም ምንባር ጀመሩ። ሓደ መዓልቲ ንምዕራፍ እንትድቅሱ ናይ ኤማ ዝጠፍአ ኣቑሑ ካብ ላዕሊ እንትወድቕ ረኣዩ። ሓደ ህበይ ኣብ ላዕሊ ኮይኑ ኣቑሑቶም ሓደ ብሓደ ደርበዮ። ብዝገርም ኩነታት እቲ ህበይ ናይ ምልክት መውሃቢ ሽጉጥ እውን ሒዝዎ ነበረ። ኤማ ነቲ ህበይ ባናና ምስ ሃበቶ እቲ ህበይ ድማ ነቲ ሽጉጥ ዘርበዮ። ልክዕ ምስ ሓዝዎ ናይ ሄሊኮፕተር ድምፂ ሰምዑ። እናጎዩ ብምኻድ ኤማ ብዝተሳኽዐ መንገዲ ተኮሰቶ። ናይታ ሄሊኮፕተር ሰራሕተኛ ረኣይዎም። ድሕሪ 3 ወርሒ ኤማና ዲን ናብ ገዝኦም ተመለሱ። ኣብ ኤርፖርት ወለዶም መሓዝቶም ብምጽናሕ ተቐበልዎም። ነናብ ገዝኦም ድማ ኸዱ። ዲን ብለይቲ ብምምጻእ ንኤማ ረኸባ። ናብ ገዛ ምምላስ ክንደይ ዝኣክል ደስ ከም ዝብል ተዛረባ። ቅርብ ኢሉ ክስዕማ ቅርብ ምስ በለ ድማ ስሕብ በለት። ወለደይ ብዘይ ምቁራፅ እዮም ዝርኡኒ ብምባል ተዛርበቶ። ወለደይ ምምላሰይ ምክንያት ምግባር ዝግጅት ገይሮም ኣለዉ ምጻእ በለቶ። ናይ ኤማ ወለዲ ድማ ምምላሳ ምክንያት ምግባር ንግግር ገበሩ። ዲን ንኤማ ብገጹ ዝኾነ ምልክት ሃባ። ነገር ግን ኤማ ከምዘይረኣየት ስቕ በለት። በዚ ልቡ ዝተሰበረ ዲን ነቲ ፓርቲ ገዲፍዎ ኸደ። ኤማ ምስ ተመለሰት ብጣዕሚ ዝነኛ ኾነት። ኣጋጣሚ ኣብ ዝተረኸብሉ ድማ ዓይኒ ንዓይኒ ተጠማሚቶም ይኸዱ። ኤማ ሓደ መዓልቲ ንዲን ምስ ደወለትሉ ዲን ግን እቲ ስልኪ ንምልዓል ፈቓደኛ ኣይነበረን። ስቴሲ ላብ ናይ ኤማ ክፍሊ ብምኻድ ምስ ጠፋእኺ ብጣዕሚ ናፊቐክ ነይረ። ኣቦይና ኣደይ ተጨኒቖም ነይሮም። ንዘለኣለም ዝኸድኺ መሲልና ነይሩ። ሕዚ ግን ኩልና ሓቢርና ኣለና ጽቡቕ ይመስል በለታ። ኤማ ነስኺ ሓላይ ሓፍተይ ኢኺ በለታ። ሓቢረን ድማ ናብ ፓርቲ ወፃ። ምስኪን ዲን ድማ ላብ ናይ ኣዲኡ መቃብር ብምኻድ ዘሕለፎ ግዜ እናስታወሰ ነብዐ። ኣብቲ ፓርቲ ሰብ እንትዝናነ ዲን ግን ቴሌቭዥን እናረኣየ ነበረ። ብድንገት ኣቦኡ ክዳንኻ ቀይር ናብቲ ፓርቲ ክንኸይድ ኢና በሎ። ኤማ ምስ ሓፍታ ናብቲ ፓርቲ በጽሑ። ሊዝ ንኤማ ናብ ሓደ ቦታ መሪሓ ወሰደታ። ኤማ ዲን ብደገ ኮይኑ ዝናብ እናተወቅዐ ጸንሐ። እዚ ዝረኣየት ኤማ ናይቲ ደሴት ጻንሒት ኣስታወሰት።
ኤማ ንደገ ብምውፃእ ብድጋሜ ተሰዓዓሙ ፍቕሮም ናብ ዝነበሮ ተመለሰ። እቲ ታሪክ ኣብዚ ይብቅዕ። ላይክ ሰብስክራይብ ናይ ድኻምና ውፅኢት ኢሞ ምግባር ኣይትረስዑ። ብኻልእ ታሪክ ክሳብ ንራኸብ ሰላም ንዓኹም።